ብዝኾነ ይኹን ኣጋጣሚ መለስ እንኳዕ ክትሰርቕ፣ እንኳዕ ክትቀጥፍ፣ እንኳዕ ካልኦት ገበናት ክፈጽም ከይረኣናዮ ተሰውአ እየ ዝብል ኩሉ ግዜ። ከምቶም ካልኦት ጽቡቕ ጀሚሮም ተጨማሊቖም መልእኽታቶም ጥራሕ ዘይኮነስ ግብርታቶም ዓዲ ዘጥፍእ ኮይኑ ርኢናዮ፣ ዘሰከፉና ሰባት ኮይኑ እንኳዕ ኣይሓለፈን። ሶ ብዝኾነ ይኹን መንገዲ ካብ መለስ እንምሃሮ ሚልዮን ነገር፣ የንብብ፣ ይጽሕፍ፣ ኣብ ዲፕሎማሲ፣ ኣብ ሰላም፣ ኣብ ልምዓት፣ ኣብ ኩሎም ከምቲ ዝበልኩኹም ኣብ ሼክስፒር ይኹን ኣብ ኣልበር ካሙ ዝበሃል ስሙ ሰሚዕኩሞ ዘይትፈልጡ ጸሓፊ ኢኳሊ ምስቶም ኢንተሌክቹዋልስ ሓሳብ ክለዋወጥ ዝኽእል ሰብ እዩ ነይሩ። ሶ ካብኡ እንምሃሮ ሚልዮናት ነገር ክህሉ ይኽእል እዩ። ልዕሊ ኩሉ ግን ነቲ ትኣምነሉ ዕላማ ክሳብ መጨረሻ ተገዛእ ኮይንኻ ኩሉ ዓቕምኻን ጉልበትኻን ኣወፊኻ ንህዝቢ መስዋእቲ ናይ ምዃን ረኣዩ ኤግዛምፕሉ መርኣያነቱ ግን ልዕሊ ማንም ከም ንመሃረሉ ዝግባእ እዩ ዝብል እምነት ኣለኒ። መለስ ከም ትግራዋይ ከም ብሉጽ ናይ ህወሓት መራሒ ክንሕበነሉ ንኽእል ኢና።